ኣብ ንኡስ ዞባ ማይ ዓይኒ እትርከብ ሓውሲ ከተማ ኳዕቲት ድሕሪ ናጽነት ብዝተዋደደላ ትካላት ማሕበራዊ ኣገልግሎት ኣብ ስፍሓታን ቁጽሪ ነበርታን ዝምስገን ምዕባለ ከም ዘመዝገበት ኣመሓዳሪ ናይቲ ሓውሲ ከተማ ኣቶ እምሃ ገብረ ኣምላኽ ሓቢሮም። ኣቶ እምሃ ኣብ ሓበሬትኡ፣ እቲ ሓውሲ ከተማ ካብ መባእታ ክሳብ ካልኣይ ደረጃ ዝተዘርግሓ ኣብያተ ትምህርቲ፣ መዋእለ ህጻናት፣ ትካል ጥዕናን ኣገልግሎት መጓዓዝያን ከም እተዋደደላ ብምግላጽ፣ ተኸፊተን ዘለዋ 80 ትካላት ንግዲ እውን ንዓድታት እቲ ከባቢ ዝምስገን ባይታ ናይ ንግዲ ፈጢረን ከም ዘለዋ ገሊጾም። ብዘይካዚ፣ ምስ ምውሳኽ ብዝሒ ምስ ዝተኸስተ ሕጽረት ጽሩይ ዝስተ ማይ ንምቅላል ፕሮጀክት ይዋደድ ከም ዘሎ፣ ነበርቲ ድማ ሻምብቆታት ብምዝርጋሕ ኣብ ምስላጥ እቲ ስራሕ ልዑል ኣስተዋጽኦ ይገብሩ ከም ዘለዉ ብምምልካት፣ ዕለታዊ ካብን ናብን ንዝግበር መገሻታት ኣገልግሎት ንምሃብ ኣውቶቡሳት ተመዲበን መዓልታዊ ይመላለሳ ምህላወን ኣብሪሆም። ነበርቲ ብወገኖም ኣብ ሓውሲ ከተማኦም ተሃኒጸን ዘለዋ ትካላት ትምህርትን ጥዕናን ኣብ ማሕበራዊ ህይወቶም ልዑል ኣስተዋጽኦ ይገብራ ከም ዘለዋ ብምግላጽ፣ ተሪፉ ዘሎ ናይ ኤሌክትሪክ ቀረብ ንምምላእ ቆላሕታ ክግበረሉ ተላብዮም። ኣብ ግዜ መግዛእቲ ጥልያን ዝተመስረተት ሓውሲ ከተማ ኳዕቲት ልዕሊ 14,000 ህዝቢ ይነብራ።